ሓባይ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ዝረኣኹሞ ኣብ ናይ ሮማ ኤንድ ዳኒ ሾው ሓፍትና ዩቲዩብ ዘለዋ ብዛዕባ ጸገም ዘጓነፋ ምስ መንግስቲ ብዛዕባ ገንዘብ ዝያዳ ዝረኸቡላ ኣብኡ ገሊጻ ኣላ። እዚኣ መልእኽቲ ሕጂ ብኸምኡ ንዓኣ ተስፋ ይገብር ሓደ ክልተ ምኽሪ ክህባ ከም ዝኽእል፣ ክጠቕማ ከዓ ተስፋ ይገብር። ካብ ኩሉ ካብኣ ፈሊጠ ማለት ኣይኮንኩን፣ ግን ኩሉ ምስ ረኣኽዎ ብጣዕሚ ሓዚነ። ከምኡ ምስምዐይ ቅድሚ ሕጂ ከማን ካልእ ቪድዮታት ናታ ሪኤ ነይረ። ሕጅስ ኣብ ሽግር ተደሪብዋ ኣሎ ማለት እዩ። ብጣዕሚ ተሰሚዕኒ ማለት እዩ። ትማሊ ኣጋጣሚ መሓዛይ ሰዲዳትለይ ሪኤያ፣ ኮመንት ሓዲገላ ኣለኹ ከማን። ብዝከኣል መጠን ኩላትና በብዓቕምና ንስፖርት ንግበራ። ቀሊል ኣይኮነን ዘላቶ ጉዳይ። ግን ኣብቲ ጌጋ ከዓ ጌጋ ትውስኸሉ ኮይና ዘላ ተሰሚዕኒ፣ ብዘይ ኣፍልጦ ወይ ብሰንኪ ዘይምፍላጥ። ቀዳማይ ነገር እዚኣ ቪድዮ እዚኣ ከምዚኣ ዝስራሕኽያ ስኒ ንዓኺ መሊሳ ጠንቂ ክትኮነኪ ትኽእል እያ። ሮማ ሓፍተይ፣ እዚኣ በጃኺ ክተውፅያ ይሓተኪ ማለት ስኒ ኩሉ ኣብኡ ትነግርዮም ኣለኺ ባዕልኺ። ኣብዚ እዋን እዚ ከዓኒ እቲ ቋንቋና ስኒ ብቐሊሉ ከተርጉምዎ ይኽእሉ እዮም። ተርጓማይ ኣምፂኦም ጥራይ ዘይኮነስ ብኮምፒውተር ብገለ ብቐሊሉ ከተርጉምዎ ይኽእሉ እዮም። ንፁር ኢኺ ትዛረቢ ዘለኺ ኩሉ። ስለዚ ስኒ እቲ ጉዳይ ናትኪ ክፃፈፍ እንድሕር ደሊኽዮ፣ ብዘይ ብእኡ ከዓ ድሮ ኣውፂኽዮ ስለ ዝኾንኪ ድሮ ከማን ሴፍ ገይሮሞ ይህልዉ። እዚ ከማን ክትብሎ ኣይትኽእልን ኢኻ። ሪኦሞ ድዮም ኣይረኣይዎን? ቅድሚ ሕጂ ከዓኒ ካልእ ቪድዮታት ሰሪሕኺ ነርኪ፣ እዝን እዝን ግበራ እሞኒ ከምዚ ጌርክን ገንዘብ ክትእትዋ ትኽእላ ኢኽን ገለ ኢልኪ። እሱኢታት ከማን ጠንቂ ክኾነኪ ክኽእል እዩ። መን ይፈልጥ፣ እሱ ስለ ዝረኣይዎ ከዓ እዚ ኩሉ ይሓትኹ ይህልዉ። ሕጂ እዝን እዝን ክንብል ኣይንኽእልን ኢና። ካብ ምንታይ ተበጊሶም እዮም ቁሩብ ከምዚ ኣኽረርቲ ኮይኖም ዘለዉ? ሪኦሞ ድዮም ማለት ስኒ ኣብ ሓፋሽ እንዳወፃኻ ስኒ ሕቡእ ክኾነልካ ከዓ ኣይክእልን እዩ ዝኾነ ነገር። ቅድሚ ሕጂ ካልእ ቪድዮታት ብዛዕባ እዚ ከምዚ ሰሪሐ ነይረ። ዝተፈላለየ ብዛዕባ ናይ ትካል ከማን ገሊኦም ሰባት ኣብ ቲክቶክ ድዮም ኣብ ካልእ ዝሸጡ ግን ዘይተመዝገበ፣ ሽዑ ኣብ ናተይ ላይፍ መፂኣ ሓንቲ ሓቲታትኒ ከምዝን ከምዝን፣ ከምዚ ሕቶታት ክትምልስ ኣይትኽእልን ኢኻ ኣሕዋተይ። ማለት ስኒ ኣብዚ ስኒ ትግርኛ ንሕና ጥራይ ኣይኮና ዝርድኣና፣ ኩሉ ሰብ ብቐሊሉ ከተርጉምዎ ይኽእሉ እዮም። ኬስ ከዓ እንድሕር ኣለካ ብሕልፊ ስኒ ናይ ግድን ክፍትሽዎ እዮም እዚ ትብልዮ ዘለኺ። እቲ ኮመንት ኣብ ታሕቲ፣ ካብቲ ኮመንት ተበጊሶም ከማን ብዛዕባ እንታይ ከም ዝኾነት እቲኣ ቪድዮ ገሊኦም ብእንግሊዝ ፅሒፎም፣ ገሊኦም ብጀርመን፣ ብዙሓት ብትግርኛ። እቲ ኮመንት ሕልፍ ሕልፍ ኢለዮ ኣለኹ። ብዙሓት ምኽሪ ናቶም ክህቡኺ ፈቲኖም፣ ግን እቲ ምኽሪ ዝህቡኺ ዘለዉ ከማን ሓፋሽ እዩ ዘሎ፣ ኣብ ሓፋሽ እዩ ዘሎ። ስለዚ ኩሉ ሰብ ከንብቦ እዩ። ኩሉ ሰብ ጥራይ ዘይኮነስ እቲ ኣብ መንግስቲ ዝሰርሕ ከማን። ስለዚ ነቲ ስርሖም እስኺ ባዕልኺ ብጋህዲ ተቃልልሎም ኣለኺ። ንዓኺ ዝያዳ ከማን ስኒ ጭብጢ ትህብዮም ኣለኺ ማለት እዩ ሮማ ሓፍተይ። ስለዚ ስኒ ተሓጋዚ ኣይኮነን ንዓኺ እዚኣ ቪድዮ እዚኣ። እምበሺ ኣነ እንታይ ምስ ሓሰብኩ ነይረ፣ እዚ ኣጓኒፍክ እንድዩ፣ ነቲ ህዝብና ክትምህርዮ ደሊኺ፣ እስኺ ብቅንዕና ክትሕግዚ ኢልኪ ክተበጊስኪ፣ እስኺ ብሽግር ከለኽስ ካልኦት ከዓ ከምኡ ከይጋገዩ። እቲ ሓሳብኪ ተረዲእኒ ኣሎ፣ ብጣዕሚ ፅቡቕ እዩ፣ ከማን ዝድግፎ ሓሳብ እዩ። ግን ቀዳማይ ነገር ምስ ተወድአ ኩሉ ኣብ ዝብፃሕ ምስ በፃሕኺ ነቲ ህዝቢ ክትነግርዮ ትኽእሊ። ግን ነቲ ህዝቢ ኣብኡ ከማን ክትነግርዮ ከለኺ ገሊኡ ብጋህዲ ክትዛረቢ ትኽእልን ኢኺ። ተረዲእኽኒ? ብከምዝን ከምዝን ሰሊጥኒ ክትብል ስኒ ከምዝን ከምዝን እዩ ግን ነይሩ ክትብል ከማን ኣይትኽእልን ኢኺ። ኣነ ከማን ኣብዚ ሕጂ እንታይ እየ ዝብል ዘለኹ ገለ ክጥንቀቕ ኣለኒ። ተረዲእኽኒ? መን እዩ ዝሰምዖ፣ መን እዩ ጸላኢኻ፣ መን እዩ ፈታዊኻ? እቲ ሕጊ ዝብሎ ከዓ ኩሉ ግዜ ኣብ ግምት እንዳኣተኻ ክትንቀሳቐስ ኣለካ ማለት እዩ። የሕዋተይ፣ ቢት ኣብ ከምዚ ንጠንቀቕ እስከ በጃኹም። እንድዒ ኣነ ብዙሕ ቪድዮታት እንድየ ሰሪሐ፣ ኣይተፈራርሕና፣ ኣይተጋንንዮ፣ ጽቡቕ ዜና የብልክን ድዩ ገለ ዝብሉኒ ኣለዉ ኣብ ኮመንት ገለ። ግን እቲ ሓበሬታ እየ ዝህበኩም ዘለኹ፣ እቲ ዘሎ ከዓ እየ ዝህበኩም ዘለኹ። እዚ ኩሉ ኣብ ናይ ሮማ ሓፍትና ዝነበረ ከማን ኣርእስትታት ኣምፅኤዮ ነይረ። መዓስ ኢኻ ክትነግሮም ዘለካ፣ መዓስ ትሕቲኦም እንድሕር ኮንካ፣ ትሕቲኦም እንድሕር ዘይኮንካ፣ ኣታዊ ኣታዊ ምዃኑ ብዘየገድስ፣ በየናይ መገዲ መጻካ ብዘየገድስ፣ እንታይ ትሸይጥ ኣለኻ ክተመዝግቦ ከም ዘለካ፣ ካብ መዓስ ክሳብ መዓስ ኢኻ ሸለል ክትብሎ ትኽእል፣ ካብ መዓስ ከዓ ክተመዝግቦ ኣለካ፣ ሾንፈርሞግን ዝበሃል ኣሎ። ቅሙጥ ገንዘብ እንድሕር ኣለካ ክንደይ ዝፍቀደልካ፣ ክሳብ ሕጂ ክንደይ ኣሎ፣ ካብ 2026 ከማን መሊሶም ከትርርዎ እዮም፣ ብዙሕ ሕግታት ክቕይርዎ እዮም። ናቱ ቪድዮ ከማን ሰሪሐ ኣለኹ። ሓቂ ሓይሽ ኩለን እቲአን ሕቶ ናይ ሮማኡ ዝነበራ ኩለን ኣብ ዝተፈላለያ ቪድዮ ኣለዋ። ኣብ ኢንተርኔት እንድሕር ትሰርሕ ኣለኻ ኸ መዓስ ኢኻ ክተመዝግቦ ዘለካ፣ እሳ ከማን ንበይና ቪድዮ ኣላ። ኣብ ሓድሽ ሕጊ ፕሌይሊስት ወይ ኣብቲ ናይ ገንዘብ ፕሌይሊስት ኣብ ኩሉ ትረኽብዎ ኢኹም። ሓደ ክልተ ከማን ኣብቲ ናተይ ክስታይ ገይረዮ ኣለኹ፣ ፖስት ዝብል ኣሎ፣ ኤክስትራ ፖስት። ሕጂ ዓንተወይ ገይረዮ፣ ምናልባት ሮማስ እንተሪኣቶ ኢለ ኣብቲ ኮመንት ሓዲገላ ኣለኹ። ግን ሓቂ ሓይሽ ሮማ ሓፍተይ፣ ዝበለጸ ንዓኺ ሕጂ ምኽሪ ከመይ እንታይ እንተገበርኪ ሓይሽ እንድሕር ኢልክኒ፣ ዝበለጸ ሓደ ጠበቓ ሶሲያል ሬክት ዝፈልጥ ክትሕዚ ኣለኪ ሮማ ሓፍተይ። ትሕዝዮ፣ እሱ ኸዓ ጥዑይ ዝኾነ። ኣነ ንባዕለይ ሓቲተልኪ ኣለኹ። ሕጂ ኣብ ሓደ ግሩፕ ኣለና፣ ናይ ከምዚ ናይ ጸለምቲ ግሩፕ ኣለና፣ ዝተፈላለዩ ሃገር ካብ ኣፍሪቃ ድዮም ገለ ዝተፈላለየ ሳብጀክት ዝተምሃራ እየን። ሶ ተስፋ ይገብር ካብአን ኣብቲ ከባቢኺ ክረክብ ማለተይስ፣ ሓቲተልኪ ኣለኹ። ክንሪኦ ኢና እንታይ ከም ዝብሉ፣ ወይ ድማ ኣብቲ ከባቢኺ እስኺ ኸኒ ትፈልጢ ዶኒ ንኻልኦት ዝተዓወቱ ዶ ትፈልጢ? ነቲ ጠበቓ እንድሕር ረኺብክዮ ከዓ ኩሉ እቲ ዝነበረ ክትነግርዮ ኣለኪ። ቅድሚ ሕጂ ቪድዮታት ዝሰራሕክዮ ክትነግርዮ ኣለኪ። ክትሓብእሉ የብልክን። እዚኣ ሕጂ ቪድዮ ዝሰራሕክያ እንታይ እንታይ ከም ዝበልኪ ኣብኡ ክትነግርዮ ኣለኪ። ፐርከ ፍርቁ እንድሕር ነጊርክዮ እሳቶም ከዓ ካልእ ሒዞም ጸኒሖም ኣብቲ ክትዕ ክረትዑ እዮም ማለት እዩ። እሱ ግን ክሕብረኪ እዩ። ብጋህዲ ኸማን ስለ ኩሉ ኣውፂኽዮ ዘለኺ፣ ኣነ ከምዚ ዝመስለንስ ኣይተርፈክን እዩ ኸማን ከምኡ ክትነግርዮም፣ እቲ ሓቂ ክትነግርዮም። በቃ ያ ከምዚ ነይሩ፣ ከምዚ ይገብር ነይረ ኢልኪ ክትነግርዮም ይግምት ኣነ። በርኪ ባዕልኺ ስነ ኣውፂኽዮ ኣለኺ። ግን ብዝያዳ ኣነ ዝበልኩ ኣይኮንኩን ክትሰምዒ ዘለኪ፣ እቲ ግምት ናተይ እዩ፣ ጠበቓ ኣይኮንኩን። ግን እቲ መንግስቲ፣ እቲ ጠበቓ እንታይ ከም ዝብለኪ፣ እዝን እዝን ኣነ ከምዚ ገይረ ብጋህዲ ኩሉ ብዘይ ምሕባእ፣ እንታይ ይመስለካ? በርኪ ሕጂ እቲ ጸገም ዘሎ እንታይ እዩ? ብሓጺሩ ክብለኪ፣ ብዙሕ ኮመንት እንድያ ርኤ፣ ኣብኡ ኩሉ ኣየንበብኩን፣ ብዙሕ ስለ ዝኾነ፣ እቲ ትግርኛ ብሕልፊ ክብድ ዝበለ እዩ ንዓይ፣ ነዊሕ እዩ። ግን እቲአን ገሊአን ትግርኛ ከማን ኣንቢበ፣ እንታይ ይብሉኺ፣ ተለቂሐዮ ዶ፣ ገለ ዶ፣ ናይ ማሕበር ዶ፣ ብዙሕ ሓሳባት ነይሩ። ወይ ስደድልና ኢሎምኒ፣ ሰዲደሎም፣ ገዚአሎም፣ ገለ ኣነ ኣጋጣሚ ገዚአሎም፣ ገለ ዝብል እዩ። እዚኢታት እንድሕር ከምኡ ጌርኪ ከዓ፣ እቲኦም ሰባት ከምኡ ትብሊ ዘለኺ ከዓኒ ክትፈልጢ ዘለኪ፣ ክሕተቱ እዮም። እንድሕር ደልዮም ስኒ ኣብዚ ዓዲ ብቐሊሉ፣ ብሕልፊ ሕጂ ከዓ ኩሉ ስለ ዘውፃኽዮስ እንድዒ I don't know፣ ብዙሕ ጽቡቕ ኣይረኸብኩን። ከፍርሓኪ ከማን ኣይኮንኩን፣ ኣይትሰከፊ። እቲ ዘሎ ምቕባል እዩ። በቃ ትምህርቲ እዩ እዚ ንባዕሉ። ንሕና ብወገንና ከዓ፣ ያ፣ ክንሕግዘኪ ንፈትን ኩላትና። ከም ሓደ ንኣብነት ገንዘብ ኣይደልን እየ ካብ ህዝበይ ከዓ ኢልኪ፣ እሳ ከማን ሰሚዐ እያ፣ ብካልእ ስፖርት ግበሩኒ፣ ብምኽሪ ስፖርት ግበሩኒ ኢልክና። ግን ምናልባት ከማን ሓንቲ ክንገብራ ንኽእል ኣነ ዝብሎ፣ እቲ ካልእ ቪድዮታት ናይ ንዓኺ፣ ናትኪ ምስጢር ዘውፅእ ዘይኮነስ፣ እቲ ካልእ ቪድዮታት ዘለኪ ብዝከኣል መጠን ሼር እንተልናዮ በብሸነኽና ኩላትና፣ እዚ ዓብ ሓገዝ እዩ። ዝኾነ ቪድዮ ብሕጂ ዝመጽእ ድዩ፣ ቅድሚ ሕጂ ዝረኣናዮ ድዩ፣ ሕጂ ኣብኡ ዘሎ ድሮ ድዩ፣ ሼር ንበሎ፣ ንረኣየላ። ብርከ፣ እዚ ሕጂ መሊእኽዮ ዘለኺ ምስ ጠበቓኺ ከዓ ተዛረቢ፣ ከውፅኦ ዶኒ፣ ክድምስሶ ዶኒ፣ እንድሕር ኣውፂኽዮ ከማን ኣብቲ ናትኪ ዲቫይስስ ክህልው የብሉን። ማሲ ብዙሕ ነገር እዩ። ግን ኣነ ኮንኩን እዚ፣ እቲ ጠበቓ እዩ ክነግረኪ፣ እንታይ እንተገበርኪ ሓይሽ። ድሮ ከዓ ስለ ዘውፃኽዮ ወይ ብኖርማል ኩሉ ጋህዲ ክትነግርዮም፣ ከምኡ እንድሕር ኢልኪ ኸ ከመይ እዩ እቲ ጉዳይ ኢልኪ፣ ኣነ ከምኡ ይመርፀልኪ ሮማ ሓፍተይ። ብርከ፣ ሕጂ መሊስካ እቲ ነገር ተካብዶ ኣለኻ። ብርኪ ዞቪዞ ቅድሚ ሕጂ ከዓ ከምኡ ቪድዮታት ስለ ዝሰራሕኽስኒ እዚኣ ናይ መወዳእታ ቪድዮ ይኮነትን እቲ ጉዳይ ኣካፊኣቶ ዘላ። ግን መሊስኩ ከዓኒ ምስ ናቶም ሽም ኣብኡ ዓብ ኣርእስቲ ጌርኪ ርኡይ ዝኾነ ነገር ናይ ምንታይ ከም ዝኾነት እቲኣ ቪድዮስ ብዝያዳ እሳ ከም ዝግደሱላ ክትገብሪ። ብናትና ኣተሓሳስባ ዋ እንታይ ኣለዎ ድዩ እሞ እንድሕር ሸይጠ ብገዛ ኮይነ ንብል፣ እቲ ሕጊ ግን ካልእ እዩ ዝብል ኣብ ካልእ ቪድዮታት ኩሉ ገሊፀ ኣለኹ። ስለዚ ስኒ እቲ ሕጊ ፈሊጥና ከዓ ወይ ሓቲትና ኩሉ ክንፈልጦ ንኽእል እንዲና፣ ግን ክንረጋግፅ ኩሉ ግዜ ኣገዳሲ እዩ። ኣነ ንባዕለይ ክሪኦ ከለኹ ቅድሚ ሕጂ ዋይ ክትነፍዕ ግን ከመይ ትገብር ማለት እዩ፣ ኣመዝጊባቶ ትኸውን እንታይ ዳ ኣብዚ ተውፅኦ ይብል ነይረ። እመንኒ ግን እንታይ ኢኻ እሞ ከምኡ ክሓተኪ ከማን ኣብ ዩቲብ ጥራይ ዝፈልጠኪ። ግን ከምኡ ሓሳብ ስመፂኒ ናይ ካልኦት ከማን ከምኡታት እንድሕር ርኤ ከምኡ ይመፃኒ እዩ ሮማ ሓፍተይ። ግን ብዘይ ምፍላጥ እዩ ኩሉ ጌርክዮ። ስለዚ ክምሕሩኺ ከዓ ተስፋ ይገብር። ናይ ብሓቂ ከዓ ኣይፈለጥክን ከምዚ ኖርማል መሲልኪ። እሳ ከዓ ሓቂ እያ። ከምቲኣ ዝተጋገኽያስ እቲኣ ጌጋ ምግባርኪ ከዓ ሓቂ እያ፣ ዘይምፍላጥኪ ከዓ ሓቂ እያ። ግን እቲ ሕጊ ከዓ እንታይ እዩ ዝብል? ዘይምፍላጥ ስኒ ካብ መቕፃዕቲ ኣይምሕርን እዩ እዩ ዝብል እያ። Nicht wissen schützt nicht vor Strafe ገለ ይብል ምሻለኩም። ግን እንታይ ድዩ ኣሎ ግዜ ግን ከዓ ኣብ ከምኡ ጉዳይ ሸለል ዝብሉኻ፣ ሸለል ዝብሉኻ። ኣብ ከምኡ ኸ እንታይ እቲ ወሳኒ? ካብ ሓቂ ዶ ነጊርካ ቀልጢፍካ ወይ መሊስካ ክትታልሎም ፈቲንካ ወይ ድማ ብርኪ እሱ ኸማን ፍልልይ ኣለዎ። ተረዲእኽኒ? ሕጂ ምሽቲ ጉዳይ ኮይኑ እዩ። ሽዑ በቃ ኣነስ እንታይ ሞኒ እቲ ሓቂ ሓቂ እያ ፅብቕቲ ኣይፈለጥኩን ነይረ፣ በቃ ከምኡ ገይረ ሶሪ በቃ ምሻለኩም ከምዚኣ እንድሕር ኢልካ ወይ ድማ መሊስካ ከዓ ካልእ ክተታልሎም ፈቲንካ ከምዚ ሕጂ ብቲ ኮመንት ዝፅሕፉልክ ዘለዉ ናይ ከምዚ እዩ ነይሩ ናይቲ እዩ ነይሩ ክለ ክትብል ከቢድ እዩ። ሽዑኡ እሳቶም ከማን ብኡኡ ደረጃ እዮም ዝኸዱ። ኣሃ ሓደ ግዜ ኣታሊላትና፣ ድሓር ከዓ መሊሳ ክትፈቲና እሞ እዚኣስ ኣመላ እዩ ዓይነት ምሻለኩም ከምዚ። ስለዚ እቲ ብኸምኡ እዮም ዝመዝንዎ። ሶ እንድሕር ቅኑዓት ኮይኖም ወይ ኣምላኽ ሓጊዝኪ በርኪ ኩሉ ግዜ ክሳብ ክንደይ እዮም ዝቆፅዑኻ ከዓ ኣብ ኢዶም እዩ። ካብዚ ክሳብ ኣብዚ እዩ ዝብል። ብውሑድ ማለት ሸለል ክብሉኹ ይኽእሉ። በቃ ድሓን እሞ ካብኡ ንበሪ ሕደግና ክብሉኹ ይኽእሉ። ወይ ድማ ኣሃ እሞ ክንድዚ እንድሕር እቲ ክደኣ ድማ እቲ ክስታይ ከዓ ወሳኒ እዩ። ክንደይ እዩ ኩሉ ሙሉ ነይሩ ከዓ ወሳኒ እዩ። እሞ ክንዲ ዝቐረፅ ከዓ ክትከፍልለኪ ክብሉኹ ይኽእሉ። ብጠቕላላ እዚ ንዝን ክትብል ኣይትኽእልኒ ኢኻ። ሓደ ክንብሎ ንኽእል ግን መንግስቲ ጀርመን ከምቲ ኣብ ዝተፈላለየ ቪድዮ ዝብሎ ገንዘብ ንባዕሉ ኣድልይዎ ስለ ዘሎ፣ ጎዲልዎ ስለ ዘሎ፣ ኣብ ዘይዕድኡ ስለ ዘሎ፣ እቲ ዕዳዳት ከዓ መዓልቲ መዓልቲ እንዳበዝሐ ስለ ዝኸይድ ዘሎ፣ የሕዋተይ ከም ቀደሙ ሸለል ኣይብሉኻን እዮም። ብጠቕላላ ማለት ዝያዳ እዮም ዝፍትሹ፣ ዝያዳ እዮም ኣኽረርቲ ዝኾኑ ዘለዉ። እቲ መንግስቲ ስኒ ዝያዳ ገንዘቡ ከመይ ገይሩ ካብ ህዝቢ ክመልስ ይኽእል ወይ ድማ ከመይ ገይሩ ከዓ ሕጂ ምሽ ኖኖ ኣይንኸፍለክን ኢና ነብስኺ ከኣሊ ኢሎምኺ ቁጠባ እዩ ንዕኦም። ብርከ ወርሒ ትኹን ክልተ ወርሒ ሰለስተ ወርሒ ይኹን ንዓኺ እንድሕር ዘይሃቡኺ ይቆጢቦም ኣለዉ። ከምኡ ከዓኒ እንድሕር ሕጂ በሊ ክንዲ ዝኽፈልና ኢሎምኺ ከዓ እንተ ማለት እዩ። እቲኣ ንዓኺ ዝበለፀት ክትጓነፈኪ ትኽእል ኣብዚ ኩሉ ጉዳይ እንድሕር ርእየዮ ኣይፈልጥን እየ ክንደይ ገንዘብ ከም ዘለኪ፣ ግን በልቃ በሊ ብእኡ ንበሪ ክብሉኺ። ግን ብሓፈሻዊ ከዓ ኣሎ ገንዘብ ውሱን እንድሕር ኣቐሚጥካዮ ብፁሩይ መገዲ ማለት ብፃዕዳ ገለመለ እንድሕር ኮይኑ፣ ውሱን ገንዘብ ክሓድጉልካ ኣለዎም። ኣብ ካልእ ቪድዮ እዚ ገሊፀዮ ኣለኹ። ሾንፈርሙግን ዝበሃል ማለት እዩ። ኣብኡ ረኣይዎ። መሊሰ ከማን ለጢፈ ኣለኹ ኣብቲ ፖስት ማለት እዩ። ስለዚ በጃኺ also Fachanwalt des Sozialrechts ኢልኪ ፈትሺ፣ ድለይ፣ ተማኸሪ። ከይተማኸርኪ ኣብቲ ቆፀራ ኣይትኺዲ። ካልኦት ኣሕዋትና ከዓ ከማኽሩኺ እንድሕር ደልዮም ዋትስኣፕ ናትኪ ኣብኡ ሕደጊ፣ ብዋትስኣፕ ከማኽሩኺ ወይ ብዝኾነ ብካልእ እምበር፣ ኣብኡ ኸማን by the way ከምዚ ማራ ነፃ ክንዛረብ ኣይንኽእል ኢና። ሶቪዞ ኩሉ ሙሉእ እዩ። ግን ብውሑዱስ ኣብዚ ልጡፍ ዘይተለጠፈ ክኸውን፣ ምናልባት ከዓ ካብዚኦም ኣሕዋትና ካልእ ጠበቓ ዝፈልጡ ይህልዉ። And ወይ ፌስቡክ ሜሰንጀር ብዝኾነ መገዲ መታን ክረኽቡኺ ክኽእሉ፣ ፈትኒኺ። ተረጋግኢ ኢኺ፣ ኣይግባኣክን እዩ። ብእውነት ብጣዕሚ እየ ዝፈትወኪ ኣነ። ብዙሕ ኢኺ ትፅዕሪ፣ ብዙሕ ኢኺ ንኣሕዋትኪ ከማን ሓጊዝኪ ይሪኦ እየ። ብዙሕ ከዓ ኣጓኒፍኪ። ቅድሚ ሕጂ ሓንቲ ቪድዮ ሪኤ ነይረ፣ ኢንቨስት ጌርኪ ነይርኪ፣ ኣብኡ ከማን ክንደይ ኣሽሓት ኣጥፊእኺ፣ ከምኡ ከዓ ክንደይ ክስታይ ነይርኪ ማለት እዩ፣ ፀገም ነይርኪ ምስ ኣቦ ወድኺ። እሱ ከማን ብጣዕሚ ተንኪፍኒ። እሱ ከማን ከምኡ ኣብ ዘይዕዳኻ ኣቲኺ። ሶ ቀሊል ኣይኮነን። ኩሉ ተደራሪቡ ክመፃና ከሎ ከዓ እንታይ ንኸውን? መሊሱ እቲ ስትረስ ከም ዘይንኽእሎ ንኸውን ወይ ይኸብደና ዝያዳ። ቀሊል ኣይኮን። ስለዚ ኣብ ዘዘለናዮ ስፖርት ንግበራ፣ ብውሽጢ ድዩ ኣብ ጥቓኣ ዘለኹም ከዓ ስፖርት ግበርዋ። ኣብ ከምኡ ግዜ ከዓ ንኽትውስን ብጣዕሚ ከቢድ እዩ። ስትረስ እንድሕር ኣለካ ዝኾነ ነገር ውሳነ ክትገብር ከቢድ እዩ። ከምኡ ከዓ እዚ ሕጂ ቪድዮ ዝሰራሕክዮ ብሰንኪ እቲ ስትረስ እዩ። ምሽ ኣለኪ ንዓኺ ፅቡቕ መሲልኪ ናቶም ሽምን ገለን ክትልጥፊ ከማን፣ ግን ሓቂ ሓይሽ ኮንትራ ፕሮዳክቲቭ እዩ። ሮማ ሓፍተይ፣ እዚኣ ብጃኺ ኣውፅያኺ፣ ካልእ ቪድዮታት ግን ከይድኩም ኩሉ ሼር ንበለላ፣ ብዝኾነ መገዲ ስፖርት ንግበረላ። ኣነ ንባዕለይ ስፖርት ክገብረኪ እየ ብተዓቕመይ። እዚኣ ቪድዮ ይሰርሓልኪ ኣለኹ። ከምኡ ከዓ ትማሊ ከማን ሼር ኢለያ ኣለኹ እዚኣ ናይ ትማሊ ቪድዮ። ግን ክስታይ እቲ ካልእ ቪድዮታት ካብ ዘላ እየ ሼር ኢለያ እምበር፣ ኮንትራ ፕሮዳክቲቭ እያ። ንዓኽስኒ ያ በላስትን ክትገብረኪ ትኽእል እያ። ነቲ ጉዳይ ስኒ ሓጋዚት ኣይኮነትን። ነቲ ጠበቓ ግን ኩሉ ክትነግርዮ ኣለኪ፣ ልክዕ ከዓ ክትብልዮ ኣለኪ። ፕሊስ ያ። በርኪ ሕጂ ናይ ዚኡ እንድሕር ኢልኪ ነቲኦም ሰባት ከማን ኣብኡ ዝሰደዱልኪ እሳቶም ከዓ ክሕተቱ እዮም። ክኸውን ይኽእል እዩ፣ ተረዲእኽኒ? ንኩሎም ኣይፈልን እየ ክንደይ ሰባት ከም ዝኾኑ። ንኣብነት፣ I don't know፣ 20 ሰባት ገለ ሰዲዶምልኪ ንበል፣ ካብዚኦም 25 ሰባት ክመርፁ ይኽእሉ እዮም። ነዚኦም ሓሙሽተ ሰባት ደብዳቤ ክሰድሎም እዮም። ንዕኦም ከዓ ክዕድምዎም እዮም። ሕጂስ እንታይ መፅኡ? ማለት ንካልእ ሰብ ከማን ኣብቲ ጉዳይ ክትእቱ መሊስካ፣ እቲ ነገር ከዓ መሊሱ ክተካብዶ ፅቡቕ ኣይኮነን። ባዕልኺ ከዓ ካብ ትነግርዮም ዘለኽስ ሓቂ ሓቂ ይትረፍ፣ ከምዚኤ በቃ ኣይፈለጥኩን ነይረ። በርኪ ሕጅስ ኩሉ ወፂኡ እዩ ዘሎ። ሕጅስ እንታይ ካሞ ክትብሎም? ፅባሕ ንኮ ከዓኒ በሊ ኣብዚ ደኣ ስለምንታይ ከምዚ ኢልኪ ክብልኹ ከዓ ዝገደደ ፀገም እዩ። ስለዚ ስኒ የሕዋተይ ኣብ ኢንተርኔት ዝኾነ ነገር ንጠንቀቕ በጃኹም። ኣብ ላይፍ ተኣትዉ ከምኡ፣ በርኪ ኣብ ላይፍ ከማን ክንደይ ጌጋታት እየ ዝርኢ። ብኣምሆይ ሓንቲ ትዛረብ ነይራ፣ ኣነ እኳ ከምዚ እየ ገይረ ፕሮሰስ ኢደይ ክህብ ከለኹ ናይ ስዊስ ወረቐት ከምዚ ገይረ ረኺበ፣ ከምኡ ጌርካ በጃኹም ፒተ፣ I don't know፣ እንድዒ ከመይ ክብለኩም፣ ኣይትፈልጥን ኢኻ መን እዩ ዝሰምዖ ዘሎ። ከምዚ ኢኻ ክትገብር ዘለካ፣ ከምዚ ትግበሩ ገለ ኢልካ ክተማኽር ኣይፍቀድን እዩ። ብሕልፊ ዘይሕጋዊ ጉዳይ እንድሕር ኮይኑ፣ ተረዲእኹምኒ? ሶ፣ ስለዚ፣ እቲ ቪድዮታት ቅድሚ ሕጂ ናይ እንጀራ ናይ ገለ ትሰርሕዮ ዝነበርኪ ከማን ኩሉ በቃ ኣውፅዮ። እዚ ኩሉ፣ ብርከ ኣብ ከምኡ ከማን ከምኡ ግበሩ ትብሊ ከለኺ ናይ ዘይሕጋዊ መገዲኺ ክስታይ ትገብሪ፣ ትመኽሪ ዘለኺ፣ ተረዲእኽኒ? እስኺ ተጋጊኽስ ንኻልኦት ከዓ ከም ዝጋገዩ ትገብሪ ኣለኺ፣ ተረዲእኽኒ? ሶ፣ ስለዚ ኣብ ከምኣ ንጠንቅቕ በጃኹም። ኩሉ ንብሎ ኣንጻርና ክሰርሕ ይኽእል እዩ። ብዚ ዓዲ እቲ ሲስተም ክርድኣካ ቀሊል ኣይኮነን። So deswegen bitte passt auf፣ ንጠንቀቕ፣ ንማኸር፣ ንተሓላለይ። እቲ ኢንፎርሜሽን ኣብዚ ዘሎ ከዓ ንጠቀመሉ። ኣነ ክንደይ ቪድዮ እየ ሰሪሐ ብዛዕባ እዛ ኣርእስቲ፣ ክንደይ ከ ዘይሰራሕኹ፣ ግን ማንም ሰብ ዝሪኦ የለን። ኣይጥቀምሉን ኢኹም ዘለኹም። እንተትጥቀምሉ ከዓ ብዙሕ ካብዚ ጉዳያት ምስ ጎደለ ነይሩ ማለት እዩ። ኣይምስተፈጸመን ነይሩ። By the way፣ መወዳእታ ክብለኩም፣ ሎሚ ምሸት ወይ ሰዓት 4 እምበር፣ ሰዓት 4 ሎሚ እቲ ናይ ኮሮና ሓገዝ ዝተቐበልኩም ትምለስዎ እንዲኹም ትበሃሉ ዘለኹም፣ ገሌኹም ደብዳቤ መጺእኩም ኣሎ ድሮ፣ ገሌኹም ከዓ መሊስኩምሎም ትኾኑ፣ ንገሌኹም ከዓ ይሓትኹም እዮም ዝኾኑ። Anyway፣ እቲኦም ከምኡ ጸገም ዘለኩም እዚአን 5,000 ምለሰልና ዝብልኹም ሎሚ ምሸት ቆጸራ፣ ሰዓት 4 ቆጸራ ኣሎ። ሕጂ ከማን ሬጅስተር ክትገብሩ ትኽእሉ ኢኹም። ኣብቲ ሓንቲ ቪድዮ ሓዲገ ኣለኹ። እቲ ቪድዮ ናይ ዝሓለፈ ሰሙን ገለ፣ ክትመጹ ተስፋ ይገብር። ኣነ ንባዕለይ ተመዝጊበ ኣለኹ፣ ግን ኣጋጣሚ ከዓ ካልእ ቆጸራ ኣለኒ ሕጂ ሽዑኡ። I don't know፣ የርክብ ድየ። ኣነ ግን ኢንተረስት ጥራይ ደልየ እምበር፣ ኣይተቐበልኩን ብሓጺሩ፣ ግን ኣይሓተትኩን ከዓ ኣባ፣ ክስታይ እዚ ያ ክከታተሎ ደልየ ነይረ። ፍርቂ ሰዓት፣ ኢንፎርሜሽን ክህቡኻ እዮም። ፍርቂ ሰዓት ከዓ ሓደ ሕቶ መፂኻ፣ ፅፍፍቲ ሕቶ ሒዝካ ምፃእ፣ ክንሓተልካ ኢና፣ ክንምልሰልካ ኢና እዮም ኢሎም ዘለዉ። ሓንቲ ፅፍፍቲ ኣገዳሲት ሕቶ ንዓኻ፣ ካልኦት ከዓ ኩላቶም ከምኡ ክምልሱልኩ እዮም። ንፍርቂ ሰዓት ማለት እዩ፣ ካብ ሰዓት 4 ክሳብ ሰዓት 5 እዩ። እንተኽኢልኩም ሪኮርድ ግበሩለይ፣ እቲ ሪኮርድ ከዓ ስደዱለይ። ግን ምናልባት ከማን ብኢሜይል ይሰዱልና ይኾኑ ተስፋ ይገብር። ብኢሜይል እንድሕር ሰዲዶም ድሓር ክርእዮ እየ ማለት እዩ። እንተኽኢልኩም ከዓ ሪኮርድ ግበርዎ፣ ስደዱለይ ኢኹም፣ ንገሩኒ። ብፌስቡክ ገለ ሜሰንጀር ክትሰድለይ ትኽእሉ ኢኹም። ናይ እቲኣ ሰዓት እያ ማለት እዩ፣ እቲኣ ቪድዮ። ኣብዚ ግን ፖስት ኣይትግበርዎ፣ ብርካ ኣይፍቀድን እዩ። ከምዚ ናይ ውሽጢ ኣኼባ እንድሕር ኮይኑ ብዘይናቶም ፍቓድ ኣይፍቀድን እዩ። ግን ናብ ሓደ ሰብ ገለ ኣነ ከማን ፖስት ዝገብሮ ኣይኮንኩን፣ ጃስት ኣፍልጦ ደልየ ጥራይ እንታይ ይብሉ ኾኑ ኢለ እየ፣ እቲ ሕግታት ገለ እንታይ የምፁ። ኦኬ፣ ታንክ ዩ። ሰሰናይ ትምነየልኩም። ባይ።